ሰላም ሰላም ተኸታተልቲ መደብ መርሃዊ ትረ ቴክኖ፣ ከመይ ትኾኑ? ሎማዓንቲ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰኩም ኣለኹ። ቅድሚኡ ግን ኣሕዋተይ፣ እዛ መደብ ክትዓቢ ኢድኩም ኣገዳሲ ስለ ዝኾነ ላይክ፣ ሳብስክራይብ፣ ምስ ብጾትኩምን ሼር ምግባር ኣይትሕመቑ። ሕራይ ናብቲ ርእስቲ ክመልሰኩም። ሎማዓንቲ ንምሃረን ኣርእስቲ ሽዌርፋለን ኡን ላይሽትፋለን እየን ክኾና። ብዝያዳ ናብቲ ትምህርቲ ከብለኩም፣ ሰናይ ምክትታል። ሽዌርፋለን ኡን ላይሽትፋለን። ሽዌርፋለን ንጥቀመሉ ነገራት ከቢድኒ ኢልና ክንዛረብ ከለና ሽዌርፋለን ንጥቀም ማለት እዩ። እዚ ንዓይ ቀሊል እዩ ገለመነ ክንብል እንድሕር ኮይና ድማ እንታይ ንጥቀም? ላይሽትፋለን። ላይሽትፋለን ንጥቀም ማለት እዩ። ኦኬ፣ ብዝያዳ ናብቲ ኣብነት ከብለኩም። ኑመር 1፣ Das Lernen fällt mir leicht. Das Lernen fällt mir leicht. ምምሃር ቀሊል እዩ ንዓይ፣ ማለት ክትመሃር ኣይከብደካን እዩ ገለመለ እያ። Das heißt, du musst dich nicht so sehr anstrengen, um etwas zu lernen. ኩሉ ነገር ንዓኻ ቀሊል እዩ ማለት እዩ። ብቐሊሉ ክትመሃር ትኽእል ኢኻ። ገለ ሰብ ኣሎ ክመሃር ዘይክእል፣ ወላ ክመሃር ደልዩ ክመሃር ዘይክእል ሰብ ኣሎ። እዚ ሰብ እዚ እንታይ ይብል? Das Lernen fällt mir schwer. Das Lernen fällt mir schwer. ቁጽሪ 2፣ Es fällt mir leicht, fremde Sprachen zu lernen. ሓድሽ ቋንቋ ምምሃር ቀሊል እዩ ንዓይ። Es fällt mir leicht, fremde Sprachen zu lernen. ሓድሽ ቋንቋ ምምሃር ቀሊል እዩ ንዓይ። ይኸብደኒ እዩ ክትብል ተደሊኻ ድማ Es fällt mir schwer, fremde Sprachen zu lernen. Es fällt mir schwer, fremde Sprachen zu lernen. ሓድሽ ቋንቋ ክመሃር ይኸብደኒ እዩ፣ ኣዝዩ እዩ ዝኸብደኒ። ቁጽሪ 3፣ Die Entscheidung fällt mir schwer. እዛ ውሳነ ከባድ እያ ንዓይ። ማለት ክልተ ይቦኻ፣ ክልተ ነገር ኣሎ። ካብ ክልቲኦም ምውሳን ትስእለሉ ነገር ኣሎ። ሓደ ሓደ ግዜ ንትደሊ ኣብ ነገራት ክኸውን ይኽእል፣ ኣብ ሰባት። ሕጂ ወስን ይብሉኻ፣ እንታይ ኢኻ ትደሊ? ይኸብደካ እቲ ውሳነ፣ እንታይ ትብል? Die Entscheidung fällt mir schwer. Die Entscheidung fällt mir schwer. ንዓኻ ቀሊል እንድሕር ኮይኑ ድማ Die Entscheidung fällt mir leicht. Die Entscheidung fällt mir leicht. ቁጽሪ 4፣ Mir ist das Leben schwer gefallen, als ich in Libyen war. ኣብ ሊብያ ከለኹ ህይወት ብጣዕሚ እዩ ከቢድ ነይሩ፣ ከቢድካ ነይሩ ማለት እዩ። ሕሉፍ እዩ እዚ። ሕጂ እንታይ ንጥቀም ኣለና? Vergangenheit። Schwer gefallen። ኣብዚ ሽዌርፋለን እንዲ ግን እንታይ ንብል ኣለና? Schwer gefallen። ኣብቲ ናይ Vergangenheit ከይድና ንዛረብ ኣለና ማለት እዩ። ሕሉፍ። Mir ist das Leben schwer gefallen, als ich in Libyen war. ኣብ ሊብያ ከለኹ ህይወት ብጣዕሚ እዩ ከቢድኒ ነይሩ። Mir ist das Leben schwer gefallen, als ich in Libyen war. ኦኬ፣ ቁጽሪ 5 ከብለኩም። Es fällt mir sehr schwer, ihr zu sagen, wie sehr ich sie liebe. Es fällt mir sehr schwer, ihr zu sagen, wie sehr ich sie liebe. ማዕረ ክንደይ ከም ዘፍቅራ ንኽነግራ ኣዝዩ ዝኸብደኒ። ማዕረ ክንደይ ከም ዘፍቅራ ንኽነግራ ኣዝዩ ዝኸብደኒ። ሓደ ሰብ ንሓንቲ ወይ ብልቢ ዝፈትዋ ንምንጋር ይኸብዶ እሞ እንታይ ይብል ሕጂ ኣብዚ ናይ ቋንቋ ጀርመን ክንመጽእ ከለና፣ Es fällt mir sehr schwer, ihr zu sagen, wie sehr ich sie liebe. ማዕረ ክንደይ ከም ዘፍቅራ ምንጋራ ኣዝዩ ይኸብደኒ። ቁጽሪ 6፣ Es fällt mir auch schwer, ihr Hallo zu sagen. Es fällt mir auch schwer, ihr Hallo zu sagen. ወላ ሰላም ንኽብላ እዩ ዝኸብደኒ። ወላ ሰላም ንኽብላስ ይኸብዶ። Es fällt mir auch schwer, ihr Hallo zu sagen. ቁጽሪ 7፣ Es fällt mir oft schwer, Dinge zu planen. Es fällt mir oft schwer, Dinge zu planen. ዝበዝሕ እዋናት መደባት ንምውጻእ ይኸብደኒ። ማለት መደባት ምውጻእ ዝኸብዶ ሰብ ኣሎ። ወላ ሓንቲ መደብ ከውጽእ ዘይክእል በቃ። እንታይ ይብል ሕጂ ሰብዚ? Es fällt mir oft schwer, Dinge zu planen. በዚ ጌርኩም ሕጂ ንስኹም ዝኾነ ኣብነት Es fällt mir እንዳበልኩም ባዕልኹም የእትዉ፣ ቃላት ሓደሽቲ እንዳእተኹም ወይ Es fällt mir leicht እንዳበልኩም፣ እዚ ንዓይ ቀሊል እንዳበልኩም ሓሳባት ኣብ ገዛ ኮንኩም እንድሕር ደጋጊምኩሞ ኣዝዩ ቀሊል እዩ። ኣብዚ ዝሰማዕኹሞ ዝኾነ ነገር እንድሕር ደጋጊምካዮ ኢኻ ዝኾነ ነገር እቲ ናቱ ወይ እቲ ቃላት ኣብ ርእስኻ ብዝያዳ ቦታ ክረክብ ዝኽእል ምስ ተደጋግሞ ጥራይ እዩ። ሓንሳብ ሰሚዕካዮ ተሽሙ ትገብር ስለዘይትኾን፣ ንስኹም ድማ ዝኾነ ካብ ናትኩም ሓሳባት እንዳእተኹም ባዕልኹም Es fällt mir leicht እንዳበልኩም ናትኩም ሓሳብ በቃ ኣብ ርእስኹም ዘሎ እንዳእተኹም ክትሰርሑ ትኽእሉ ኢኹም። ሓራይ ናይ መወዳእታ ሓንቲ ክንርኢ ኢና እስከ። Also, es fällt mir sehr schwer, weniger zu essen. ውሑድ ምብላዕ ኣዝዩ ዝኸብደኒ። ውሑድ ክበልዕ ዘይክእል ሰብ ኣሎ። Es fällt mir sehr schwer, weniger zu essen. Es fällt mir sehr schwer, weniger zu essen. ቁጽሪ 9። Manchmal fällt es mir sehr schwer, mich zu konzentrieren. Manchmal fällt es mir sehr schwer, mich zu konzentrieren. ማለት ሓደ ሓደ ግዜ ማለት ከተኩርሲ ይኸብደካ። ሕጂ ንኣብነት ተንብብ እንድሕር ኣለኻ፣ ኣብቲ ተንብቦ ዘለኻ ከየተኮርካስ ኣብ ካልእ ትኸይድ ማለት እዩ። ከተተኩርሲ ትጽገም። ከተተኩርሲ ዘይትኽእል። ከንብብ እየ እስከ ኣብዚ ከተኩር እየ ትብል እሞ ግን ከኣ ዘይትኽእል ይኸብደካ በቃ። እንታይ ትብል ሕጂ? ሓንሳብ ሓንሳብ ይኸብደኒ እዩ ማለት ነገራት ከምዚ ንኸተኩርሲ ይኸብደኒ እዩ ትብል ኣለኻ ማለት እዩ። ሕጂ manchmal fällt es mir schwer, mich zu konzentrieren. ሕራይ ክቡራት ተኸታተልቲ መደብ መርሃዊ ትሬት ቴክኖ፣ ንሎሚ ዝነበረ መደብና ኣብዚ ዛዚምና ኣለና። ዝኾነ ሕቶ ርእይቶ ተለኩም ኣብ ታሕቲ ኮመንት ክትገድፉለይ ትኽእሉ ኢኹም። ከምኡውን እዚኣ ቪድዮ ምስ ብጾትና ሼር ምባል ነካፍላ። ንሕና እውን ላይክ ሳብስክራይብ ኣይንረስዕ። ኣሕዋተይ ክሳብ ብኻልእ ትምህርቲ ንራኸብ። ሰሰናዩ። ሰላም ቅነ።